أعوذ بالله من الشيطان الرجيم. بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. أما بعد، أيها الإخوة والأخوات، السلام عليكم ورحمة الله وبركاته. እምበኣርከስ መበል ሻድሻይ ክፋል ማለት እዩ፣ ሻድሻይ ፓርት ናይ ቅሰት ኢብራሂም ዓለይሂ ሰላም፣ ኣቡና ኢብራሂም ዓለይሂ ሰላም ክንቅጽል ኢና እንዳበልኩ፣ መጠረሽታ እቲ ጠጠው ዘበልናዮ ቦታ ከዓኒ፣ ኣላህ ስብሓነ ወተዓላ እዚኦም ህዝቢ ምስ ኣበይዎ ማለት እዩ፣ ሰይድና ኢብራሂም ንዓኣቶም ገዲፉ ናብ ግብጺ ወይ ናብ ምስሪ ከይዱ ማለት እዩ። ስለዚ ሻም ገዲፉ፣ ፈለስጢን ገዲፉ ናብ መስር ከይዱ ማለት እዩ። ሕጂ ምስሪ ክኣቱ ከሎ፣ ኣብ ግብጺ ክኣቱ ከሎ፣ ጠብዓን ሓደ ጋሻ ክመጽእ ከሎ ናብ ሓደ ዓዲ፣ ብሕልፊ ከም ሰይድና ኢብራሂም ዝኣምሰለ፣ ወሪኡ ተዘውቲሩ ክኸውን ይኽእል እዩ። ስለዚ ኣብቲ ምስሪ ምስ በጽሐ ማለት እዩ፣ ንሱ ምስ ሰበይቱ ሳራ ይኣቱ ማለት እዩ። ሳራ ጠብዓን ከም ዝገለጽናዮ ካብተን ኣለዋ ኣብ ዓለም መልክዐኛታት ትበሃል፣ ድሕሪ ስትና ሓዋ፣ ኣዴና ሓዋ ማለት እያ። ከምኡ እያ ነይራ፣ ብጣዕሚ መልክዐኛ እያ ነይራ ማለት እዩ። ሕጂ እዚ ንጉስ ናይ ምስሪ ዝነበረ ኣብቲ እዋንቲ፣ ኣብቲ ናይ ሰይድና ኢብራሂም ዝነበረ ግዜ ሰሚዑ ብዛዕባኣ ማለት እዩ፣ መልክዐኛ ሰበይቲ ተባሂሉ፣ እንታይ ይገብር? ነዞም ወታደሩ ይልእኾም ማለት እዩ። ኣምጽዋ ኢሉ፣ ኣምጽዋ ነዚኣ ሰበይቲ፣ መልክዐኛ ሰበይቲ ኣምጽዋ፣ እንድሕር ሰብኣያ ኮይኑ ከዓ ሕተቱ እሞኒ ቅተልዎ ኢኹም ንዕኡ ይብሎም ማለት እዩ። ሕጂ ሰይድና ኢብራሂም ቅድሚ ሕጂ ትዝክሩ እንድሕር ኮንኩም፣ መንእሰይ ኮይኑ፣ ኣቦኡ እቶም ኣስናም ጣኦት ክዓብዱ እንከለዉ፣ ንሳቶም ናብ ፌስቲቫል ክወጹ ምስ በሉ፣ እምበኣር ኣነ ሓሚመ ኣይከይድን ኢሉ ሽዑ። ሕጂ ሓሶት እዩ ንዑ፣ ሽዑ ኣይከይድን ኢሉ ኣብዩ ማለት እዩ። ድሕሪኡ እቲ ናሃቶም ጣኦታት ኣፍሪሱሎም። ሕጂ ኣብዚኣ ከዓኒ ሰበይቲ ኣንድሕር ኢሉ ክቐትልዎ እዮም ንሰይድና ኢብራሂም። ስለዚ እንታይ ኢልዋ ማለት እዩ? ዋሒ መጺእዎ ጠብዓን ንኢብራሂም ዓለይሂ ሰላም፣ فجاءه الوحي لإبراهيم عليه السلام فقال لسارة፣ እንታይ ኢልዋ? እንድሕር ሓቲቶምኺሲ ሰብኣየ ኣይትበሊ ኢኺ፣ ሓወይ በሊ ኢኺ። ወፍዕለን ከዓኒ ንሕና ኣብዚ መሬት ኣነ ንስኽን ጥራይ ኢና ኢማነኛታት። ስለዚ ናይ እምነት ሕውነት ዘለና ኣነ ንስኽን ጥራይ እዩ። ስለዚ ወላ ከምኡ ተበለሲ ሓሶት ኣይኮነን ማለት እዩ። وقال لها: والله ما على الأرض هذه التي نحن فيها مؤمن غيري وغيرك. يعني ኩሉ ሲ ካፍር እዩ፣ أرض كافرة ليس فيها مؤمن، ليس فيها موحد። يعني ሙዋሕድ የለ፣ ሓደ ረቢ ዝኣምን የለ፣ ኩሎም ኩፋር እዮም፣ ክልቲኦም ጥራይ እዮም ኢማነኛታት ማለት እዮም፣ ንረቢ ዝግዝኡ። فقالوا: ما تكون هذه منك؟ قال: أختي። ስለዚ ምስ ሓተትዎ እቶም ወታደራት እንታይ ከ እዚኣ ኢሎሞ፣ ሓፍቲ እያ ኢልዎም። يقول النبي صلى الله عليه وسلم: كذب لكن في الله። يعني ኢብራሂም ዓለይሂ ሰላም ሲ እቲ ናይ መጀመርያ መንእሰይ ከሎ ምስ ወለዱ ኮይኑ ሕሶት ተሓሰበ፣ እዚ ኸዓ ሓስዩ፣ ላኪን እቲ ሕሶቱ መሕሰዊኡ ግን ንሊላህ እዩ። يعني أنواع الكذب الذي كذبها إبراهيم عليه السلام لما قال: إني سقيم፣ ኣነ ሰቂም ሓሚመ እየ ዝበለ ማለት እዩ። ولما قال فعله كبيرهم፣ ደሓር እስኻ ዲኻ ሰባቢርካዮ ምስ ተባሃለ፣ ኣነ ኣይኮንኩን፣ እቲ ዓቢ ጣኦት እዩ ገይርዎ፣ ሕተትዎ ንዑ እንተደሊኹም፣ كبيرهم هذا فاسألوهم إن كانوا ينطقون፣ እንድሕር ዝዛረቡ ኮይኖም ሲ ሕተትዎም ንዓኣቶም ኢሉ። ስለዚ እታ መጀመርያ ዝሓሰዋ ሕሶት ተባሂላ ማለት እዩ፣ ሓሚመ ኢሉ። ካልኣይ ከኣ ነቲ ጣኦት ተሰይርዎ፣ ነቲ ዓቢ ናሃቶም ሕተትዎ ኢልዎም። ሳልሰይቲ ከኣ ሕጂ ሓፍተይ እያ፣ ሰበይተይ ኣይኮነትን ኢሉ ማለት እዩ። ሓደ ሓደ ግዜ ኣብዚ ዱንያ ብዙሕ ሰብ ከይፈተወ ዝተፈላለየ ምኽንያት ዝሕስዎ ምኽንያት ክርከብ ይኽእል እዩ። እንድሕር ኣብ ህይወትን ኣብ ሓያትን ዝኾነ ኩነታት፣ ወኢላ እስልምና ሕሶት ማለት ብጣዕሚ ካብቲ ዝጸልኦ ጠባያት፣ እስላማይ ሙእሚን ሓሳዊ ክኸውን ዘይግብኦ እዩ ይነግረና ማለት እዩ። ስለዚ እቲ ናሃቱ ከኣ እቲ ሕጂ ሕሶት ተባሂሉ፣ ያዕኒ ተእዊል ክትርጎምስ ይኽእል እዩ። ያዕኒ ብዙሕ ምኽንያታት ክርከበሉ ይኽእል እዩ። ለኣኑ ኣንብያ ኣይሕስውን እዮም። ላኪን ናሃታቶም ኣብዚ ወድዒ ናሃቱ ናይ ሰይድና ኢብራሂም ግን ይገልጸልና እኑ ረሱል ሰለላሁ ዐለይሂ ወሰለም ሓታ መስኪሩሉ፣ ከዝብ ላኪናሃ ፊላህ፣ ንረቢ ኢሉ ዝገበሮ ነገር እዩ እምበር ንኻልእ ኣይኮነን ኢሉ ማለት እዩ። ما هو ممكن፣ ያኒ ኣብዚ እዋን እዚ ክንረኣዮ እንከለና ኢሉ እዚ ሙኣልፍ ማለት እዩ። ምስዚ ናይ ሕጂ ዘለዉ ሰብ ዝሕስዎ ሓሶት ክንርኢ ከለና፣ ሱብሓነላህ፣ ብጣዕሚ ዝገርም እዋን ኢና ዘለና ኢሉ። ያኒ ክወዳደር ኣይክእልን እዩ ምስ ናይ ሰይድና ኢብራሂም ኸሊል ራሕማን። ያኒ ረብል ዓለሚን ዝፈትዎ ሰይድና ኢብራሂም ኸሊል ተባሂሉ፣ ዮም ልሒሳብ ክኸውን ከሎ ዮም ልቅያማ እንታይ ክበሃል እዩ? ሰይድና ኢብራሂም ንዓ ጀምረልና ንስኻ ይበሃል ማለት እዩ። ኣቡል ኣንብያ ስለ ዝኾነ፣ ادع لنا الله፣ ንዓ ንረብስ ለምነልና ይበሃል ማለት እዩ። ሸፋዓ ክገብር እንታይ ይብል ንሱ ኸዓ ንሰይድና ኢብራሂም? فقال لا፣ ኣይክእልን እየ፣ ኣነ ረቢ ክልምነልኩም ኣይክእልን እየ፣ ኣነ እኮ ሓስየ እየ፣ ሰለስተ ሕሶት ዝሓሰኽዎ ኣለኒ ኢሉ። ስለዚ ስጋብ ክንደየናይ እዚ ናይ ሰይድና ኢብራሂም ሓሶት ኣፍሪሕዎ ዮም ልቅያማ፣ ኣነ ንረቢ ልምንነ ክብል፣ ወንሕና ኸዓ መዓልታዊ፣ መዓልታዊ ዘይኮነ ኣብ መዓልቲ ይምክን ክንደይ ግዜ ንሕሱ እንዳፈለጥና ሓሶት ክልኩል ምዃኑ፣ ሓራም ምዃኑ ማለት እዩ። ስጋብ ክንደየናይ ኣብዚ እዋን እዚ ሰብ ደፊሩ ከም ዘሎ እዩ ዝገልጽ ኢሉ። ያኒ ሙቃረነተን ክተወዳድሮ ከለኻ ምስ ናይ ሰይድና ኢብራሂም፣ ንሱ ብጣዕሚ ንሕሶት ፈሪሑ፣ ሓታ ዮም ልቅያማ ኣነ ከመይ ኢለ እየ ንረቢ ሓፊሩ፣ ያኒ ንረቢ ከመይ ኢለ ኣነ ደዓ ክሓቶ፣ ምኽንያቱ ሰለስተ ሓሶት ዝሓሰኽዎ ኣለኒ ኢሉ ኣቢሉ ማለት እዩ። ድሕሪኡ ሓፍተይ ምስ በለ ማለት እዩ ወሲዶማ። ንሳራ ዓለይሃ ሰላም ወሲዶማ ማለት እዮም። ድሕሪኡ እንታይ ኢላ ንሳ ዱዓ ትገብር ነይራ? እዚ ንጉስ እዚ ፋጅር ምዃኑ ንሕማቕ ከም ዝደለያ ተረዲእዋ ማለት እዩ። أخذت تدعو: اللهم إن كنت تعلم أني آمنت بك وبرسولك وأحصنت فرجي إلا على زوجي فلا تسلط علي الكافر። እዚኣ ዱዓ ደጋጊማ፣ ደጋጊማ፣ ደጋጊማ ትብላ ነይራ ማለት እዩ። እንታይ ኢላ ማለት እዩ? اللهم፣ ኣንታ ረቢ፣ إن كنت تعلم፣ ንስኻስ ትፈልጥ ኢኻ፣ ኣነሲ ብኣኻ ኢማነኛ ምዃነይ፣ ኣማኒት ምዃነይ፣ ወብናትካ ኸዓ ረሱል፣ መልእኽተኛኻ ኣማኒት ምዃነይ፣ وأحصنت فرجي፣ ፈርጀይ ከኣ ንኢ፣ ዓውራይ ከኣ ብጀካ ንሰብኣየይ ብሓላል ተዘይኮይኑ ማንም ዝተንከፈኒ የለን። فلا تسلط علي፣ እዚ ካፍር እዚሲ ኣይትሰልጠለይ ኢላ እዛ ዱዓ እዚኣ ደጋጊማ፣ ደጋጊማ ትብላ ነይራ። اللهم إني آمنت بك وبرسولك وأحصنت فرجي إلا على زوجي فلا تسلط علي الكافر هذا። كان دعاها عليه السلام اللهم إن كنت ትደጋግሞ ነይራ ማለት እዩ። ድሕሪኡ ትኣቱ ማለት እያ። فلما أدخلوها عليه፣ እትዮማ ናብቲ ንጉስ እትዮማ። ጠብዓን ሓደ ንጉስ በዓል ስልጣን፣ በዓል ገንዘብ እንድሕር ኮይኑ ኣብ ኩሉ ግዜ፣ ኣብ ኩሉ ዘመን ብድላዩ፣ ብገንዘቡ፣ በቲ ስልጣኑ ኩሉ ሰብ ክመልኮ እዩ ዝደሊ። ጠብዓን ጓል ኣንስተይቲ ትኹን ካልእ ነገር ይኹን ከም ድላዩ እዩ ዝገብር። እዚ ንጉስ እዚ ኸዓ ስልጣን ስለ ዘለዎ ናይ ዝኾነት ትኹን ሰበይቲ፣ ማዕ ኢኑ በዓልቲ ሓዳር እያ፣ ሰብኣያ እዩ፣ ግን ሓፍተይ ወላዳ ይብል እምበር፣ ዘይናሃቱ ክደፍራ ዘይግብኦ ክደፍራ ፈቲኑ ማለት እዩ። ድሕሪኡ ብኢዱ ክሕዛ ምስ ሓሰበ ማለት እዩ፣ እዚ ኩሉ ዱዓ ዝገበረቶ ረብል ዓለሚን ከኣ ተቐቢልዋ፣ ኢዱ ኣብኣ እንከላ ፓራላይዝ ኮይና ማለት እዩ። ያዕኒ شلت يده፣ ያዕኒ ክንቀሳቐስ ኣይከኣለን። በቃ ኣብኣ እንከላሲ ዕንጨይቲ ኮይና እታ ኢዱ ማለት እያ። ድሕሪኡ ውይ ኢሉ ማለት እዩ፣ ጸዊዕዎም ነቶም ሓሻኽሩ፣ ኢዱ ከንቀሳቕሱ ኣይከኣለን። ድሕሪኡ ዝጸውዕዎ ማለት እዮም፣ ምንም ክገብሩሉ ይከኣሉ ንሳቶም፣ ምኽንያቱ እዛ ኢዱ ነቒጻ፣ ንሳ ድሕሪኡ ፈሪሓ ማለት እዩ። ሳራ ማለት እዩ፣ ምስ ፈርሐት፣ እዚ እንድሕር ከምኡ ኮይኑ ክቐትሉኒ እዮም ኢላ ፈሪሓ። እንታይ ኢላ? يا رب اتركه لكي لا يقتلوني، لئلا يقتلوني ኢላ ማለት እዩ። ኣንታ ረቢ ግደፎ ከይቀትሉኒ ኢላ። ደሓር ኣላህ ስብሓን ወተዓላ ኸዓ ነዛ ዱዓ ኣመሊሱላ፣ እዛ ኢዱ እንደገና ጥዕያ ማለት እያ። ስለዚ እሱ ድማ ዝገድፎ ድዩ መሲልኩም? ኣይገደፎን። እንደገና ኸዓ ክደፍራ ብኢዱ ገይሩ ክሕዛ ጀሚሩ ማለት እዩ። ድሕሪኡ እንደገና ኸዓኒ ኣላህ ስብሓን ወተዓላ እዛ ኢዱ ኣንቂጽዋ። ኣኑ ኣላህ ስብሓን ወተዓላ ኩን ፈየኩን ስለ ዝብል ምንም ንረብል ዓለሚን ዝኣብዮ ነገር የለን። ብዙሕ ግዜ ንሕና ንዝኾነ ነገር ንብል እንታይ እዩ ረቢ ርእዩና ሱቕ ዝብል ዘሎ ገለ ገለ ኢሉ ንክንደይ ነገር ይዛረብ ረቢ። ላኪን ረቢ يمهل ولا يهمل። ዕድል ዳኣ ዝህብ እምበረይ ኣይገድፍን። ኣብዚ ከዓ ብሩእ እያ ነይሩ ማለት እዩ። በታ ዱዓ ዝገበረታ ክሕዛ ክፍትን ከሎ እዛ ኢዱ ትነቅጽ። فقال እንታይ ኢልዋ ማለት እዩ? فكيني يعني ግደፍኒ፣ يعني ንረቢ ክለምንለይ ወይ يعني ኣፍትሕኒ ኢልዋ ማለት እዩ። ኣፍትሕኒ ኢልዋ። እሱ ንረቢ ይኣምንን እዩ። ኣፍትሕኒ ምስ በላ فدعت الله تعالى ንረቢ ለሚና እንደገና ማለት እዩ። እንደገና እታ ኢዱ ከዓ ኖርማል ጥዒት ተመሊሳ። መበል ሳልሳይ ግዜ እንደገና ከዓኒ ከምኡ ገይሩ ማለት ተስፋ ኣይቆረፀን። ከምዚ መልክዐኛ እንዳረኣያ፣ እዚ ኩሉ ፅብቕቲ እንዳረኣያ፣ ሕጂ እቲ ኩፍሪ ምህላው፣ እቲ ሸይጣን ምህላው፣ እቲ ረኸብክዎ ዓይነት ማለት እዩ። እንደገና መበል ሳልሳይ ምስ ፈተነ፣ وكذلك መበል ሳልሳይ ከዓ ኣላህ سبحانه وتعالى እንደገና እዛ ኢዱ ኣንቂፅዋ፣ ከንቀሳቕስ ኣይከኣለን። ድሕሪኡ እንታይ ኢልዋ ማለት እዩ? መበል ሳልሳይ ከምኡ ምስ ኮነ ኢልዋ፣ በቃ خلاص ግደፍኒ ደኣ እምበረይ፣ ኣነ ኣፍትሕኒ ደኣ እምበር እንደገና ምልስለይ ኢደይ ኖርማል እምበር በቃ ኣይቀርበክን ኢልዋ ማለት እዩ። እንዲዮም ምቕራብ ዘይኮነሲ ብጣዕሚ ጽቡቕ ሙካፍኣ ገይረ ክለቀቅኪ ኢልዋ ማለት እዩ። فدعت الله تعالى እንደገና ዱዓ ገይራ፣ እዚ ካፍር ማለት እዩ፣ ኢዱ ኖርማል ኮይና ነዞም ሓሻኽሩ ጸዊዕዎም ነቶም ሰራሕተኝኡ፣ وقال أخرجوها عني ኣውጽዋ ኢልዎም። ኣውጽዋ ካብዚ ቅድሚ ኣውጽዋ፣ እዚኣ ሰብ ኣይኮንኩን ኣምጺኹምለይ፣ ሸይጣን ኢኹም ኣምጺኹምለይ ኢልዎም። ድሕሪኡ ፈቲሕዋ ማለት እዩ። እንዲዮም ወርቂ፣ እዚ ኣልማዛት ኩሉ ነገር ሂብዋ። ኣብኡ እንከሎ ከዓ ሃድያ ኣማ ሂብዋ ማለት እዩ፣ ባርያ ሂብዋ። ንዓኣ ንኽትክድማ ሓንቲ ባርያ ምስኣ ሂብዋ። መን ትበሃል ነይራ እዚኣ ባርያ እዚኣ ከዓ? ሃጀር ትበሃል። እዚኣ ድሕሪኡ ሒዛታ ሳራ ናበይ ትኸይድ ማለት እያ? ናብ ኢብራሂም عليه السلام ምስ ከደት ረኺባቶ፣ እንዳሰገደ ረኺባቶ። ماذا حدث ኢልዋ ሓቲትዋ ማለት፣ فقالت إن الله سبحانه وتعالى تسلط على الكافر ኢልዋ ኢላቶ፣ رب العالمين ኮስ ተሰሊጥዎ። يعني ወላ ሓንቲ ክገብረኒ ይከኣለን። فقال الحمد لله። ድሕሪኡ ተሓጒሱ ሰይድና ኢብራሂም عليه السلام ማለት እዩ። ስለዚ ንሰበይቱ ገለ ነገር ከይትኸውን ፈሪሑ ሒዝዋ ናበይ ይኸይድ? እንደገና ይምለስ ናብ ፈለስጢን ይምለስ ማለት እዩ። ምስ መን እዩ ዝምለስ? ምስኣ፣ ምስዚኣ ኣማ፣ ምስታ ባርያ ናሃታ ምስ ዝነበረት ምስኣ ሒዝዋ ከይዱ ተመሊሱ ማለት እዩ። وعاش هناك ኣብኡ ተቐሚጡ ኣብ ፈለስጢን ብዙሕ ዓመት ማለት እዩ። እንታይ ክገብር ጀሚሩ? ትጃራ ጀሚሩ። ትጃራ ክታጅር ማለት ንግዲ ጀሚሩ፣ ቢዝነስ ጀሚሩ። ድሕሪኡ መዓት ገንዘብ ኣኪቡ ኣብ ፈለስጢን ኮይኑ ማለት እዩ። ድሕሪኡ ዕድሚኡ ወዲ 85 ወይ ወዲ 86 ምስ በጽሐ እንታይ ሪኣ ማለት እዩ? ሳራሲ ኣይትወልድን፣ መኻን ኮይና ማለት እዩ። ስለዚ መኻን ምስ ኮነት እንታይ ሓሲባ? ዓብዩ ኸዓ እቲ ሰብኣያ ከዓኒ ንሱ ኸዓ ቆልዓ ክወልድ ከትርፍ ቆልዓ መቸም ደልዩ ማለት እዩ። ያዕኒ እንታይ ጌራ ሽዕኡ ነዛ ሃጀር ምስኣ ዝነበረት ነታ ባርያ ንሰይድና ኢብራሂም ተመርዕዎ ማለት እዩ። ኢብራሂም عليه السلام فتزوجها ተመርዕዎ እሞ ድሕሪኡ መን ትወልደሉ? እስማዒል ትወልደሉ። መጀመርያ ወዱ፣ በኹሪ ወዱ እስማዒል عليه السلام። ድሕሪኡ ኢብራሂም ኣብቲ 86 ዓመት ከሎ ማለት እዩ። መቸም ኣብ ኣንስቲ ዘይተርፍ ነገር ከኣኒ ሳራ ባዕላ ከተመርዕዎ ኣብቂዓ ማለት እዩ። ቅንኢ ይሕዛ ማለት እዩ። እዚ ቅንኢ እዚ ኸዓ ጠቢዓ ፍጥራ ናይ ደቂ ኣንስትዮ፣ ኣላህ سبحانه وتعالى فطرهن عليه፣ ያዕኒ ተፈጥራዊ ዝኾነ ቅንኢ ኣብ ጓል ኣንስተይቲ ሰብኣያ ንዓኣ ጥራይ ተዘይኮይኑ ንኻልእ ምስኣ ክትሻርካ ወይ ምስኣ ድማ ክትካፈላ ኣይትደልን እያ። ላኪን እዚ ሓደ ካብቲ ፈተና ኣላህ سبحانه وتعالى ንደቂ ኣንስትዮ ዝገበሮ ማለት እዩ። እኑ ሰብኣይ ድማ መብዛሕትኡ ግዜ ናይ ግድን ካልኣይቲ ወይ ሳልሰይቲ፣ ብእስልምና እኳ ኣርባዕተ ጥራይ ተፈቒዱ፣ ላኪን ቅድሚ ዝነበረ እዞም ኩሎም ኣንብያ ያዕኒ ብዙሓት ደቂ ኣንስትዮ እዮም ዝምርዐዉ ነይሮም። ያዕኒ ኣርባዕተ ብእስልምና እዩ መፂኡ። ቅድሚኡ ዝነበረ ግን 20 ድየን 30 ድየን ወላ ክንደይ ቁፅሪ ዘይብለን እየን ዝምርዓወን ነይሮም ማለት እዮም። እቲ ቅድሚ እስልምና ከዓ ወላ ብዘይ መርዓ ዝሕዝወን ማለት እዩ። ሕጂ እንታይ እዩ ዘርኢ? እኑ እዚ ኣላህ سبحانه وتعالى ፍጥራ ናይ ሰብኣይ እንታይ ገይርዎ? ክልተ፣ ሰለስተ፣ ኣርባዕተ፣ 10 ክሕዝ ይኽእል እዩ። ኖርማል እዩ ንሰብኣይ። ንጓል ኣንስተይቲ ግን ካብ ሓደ ሰብኣይ ክትከይድ ከዓ ተፈጥሮኣ ኣይፈቕደላን፣ ورب العالمين ከዓ ኣይፈቐደላን። ምኽንያቱ ወላዲትን ከባዲትን ስለ ዝኾነት፣ ኣላህ ስብሓን ወተዓላ እቲ ነስል ናይ በኒ ኣደም ናይ መን ናይ መን ውላድ ክኸውን ብጣዕሚ ኣገዳሲ ስለ ዝኾነ ክተሓዋወስ ስለ ዘይደለዮ ጓል ኣንስተይቲ ብጀካ ብሓላል ሓደ ሰብኣይ ክትምርዖ ተዘይኮይና ካልእ ኣይፍቀደላን። ኣብዚ ዘመናዊ ዝመፀ ንምንታይ ሰብኣይ ዝፍቀደሉ ኣርባዕተ ደቂ ኣንስትዮ ዘይፍቀደለን ኢልካ ክንደይ ዕግርግር ይግበር እዩ ብዓለም። ጠብዓን ንእስልምና ንመውቅዒ ተባሂሉ መሰል ጓል ኣንስተይቲ ኣይህባን እዩ እዚታት እዚታት ተባሂሉ፣ ማዕ እንሁ ፊል ዋቅዕ እሳቶም ከማነ ኣብቲ ህይወቶም ናይ ብሓቂ ግን ልክዕ ከምቲ እስልምና እዮም ዝገብሩ። ለኣኑ ወላ ሓንቲ ሰበይቲ ደኣ ይመርዐው ደኣ ይበሉ ኣብ ወረቐት ጽሑፍ እምበር ምስ 10 ኣንስቲ ግን ይወልዱ። ወሊዶም ግን ኣብቲ መንግስቲ መጺኦም ደቆም ከም ምዃኑ እዮም ዝግብዎም። ስለዚ ኣብቲ እስልምና ክመጽእ ከሎ ደኣ እዮም ከም ሕማቕ ገይሮም ወይ ከም ድሑር ከም ባህሊ ገይሮም ዝወስድዎ ወይ ከምዚ ደይጠቅም ዝወስድዎ እምበር እስልምና ኣርባዕተ ክፈቅድ ከሎ ንሓደ ሰብኣይ ሕክማ ኣለዎ። ንምንታይ ከም ዝፈቐደ፣ እንታይ ፉንክሽን ወይ ድማ እንታይ ስራሕ ከም ዘለዎ እዚ ነገር እዚ ከዓኒ እስልምና ኣጸቢቑ ኣቐሚጥዎ እዩ። ላኪን ልልኣሰፍ ወላ እቲ ወዲ ተባዕታይ እውን ትርጉሙ ኣይፈልጦን። ኣብቲ እስልምናና ሕጂ ኣብቲ እስላማይና ወላ እታ ጓል ኣንስተይቲ እውን ኣይትፈልጦን። ለኣኑ እቲ ወዲ ተባዕታይ ብጌጋ መንገዲ ክጥቀመሉ ከሎ እታ ጓል ኣንስተይቲ ትጸልኣላ። ወቲ ሰብኣይ ላኪን ኣላህ ስብሓን ወተዓላ ፈቒድሉ ንኣህዳፍ ይኹን ወላ ብረቕባ ይኹን ተፈላለየ። ላኪን ማንም ጓል እስላመይቲ ኸዓ እስልምና ኣርባዕተ ንሰብኣይ ከም ዝፈቐደሉ ትቃወም እንድሕር ኮይና ኸዓ ናይ ብሓቂ ካብቲ እስልምና ትርሕቕ ከም ዘላ እዩ ዝገልጽ። ለኣኑ እዚ ሓደ ካብቲ ኣሕካም ቀጥዕያ ኺላፍ ዘይብሉ፣ ዓለል ኣገል ግዴታ ተመርዐው ኣርባዕተ ዝብሎ የለን። ላኪን ተገይሩ ግን ሕማቕ ነገር ከም ዘይገበረ፣ ተኸልከለ ነገር ከም ዘይገበረ፣ ይፍቀደሉ ከም ዝኾነ፣ ናይ ግድን ኣይኮነን ስለ ዘይትወልድ ወላ ስለ ዝሓመመት ወላ ስለ ዝኣረገት ናይ ግድን ኣይኮነን። እዚ ኣስባብ እዚ ማዓይኑ ብዙሓት ዑለማ እጅተሂዶምሉ እዮም። ላኪን ብዘይግድስ እቲ ኣስባብ ሓደ ሰብኣይ ኣርባዕተ ክምርዖ ከም ዝኽእል ኣላህ ስብሓን ወተዓላ ፈቒዱሉ። እዚ ሕክም እዚ ከዓኒ ሰሚዕና ወኣጣዕና ኢልና ኢና ሰብኡትና ይኹን ኣንስትና ይኹን ክንቅበሎ ዝግብኣና። ላኪን እንታይ ይመጽእ ኣብዚ መንጎ እዚ? ቅንኢ ክመጽእ ይኽእል እዩ። ሽግር የለን፣ ምቕናእ ይፍቀደላ እዩ ክትቀንእ። ግን ቀኒኣ ግን ነታ ብጸይታ ወይ ፈውሲ ክትገብረላ ወይ ክትቀትላ ወይ ገለ ክትገብራ እዚ ግን ኣይፍቀድን እዩ። ላኪን እኑ ትቕይር ክትቀንእ ግን መብታ እዩ፣ ክትቀንእ ትኽእል እያ። ላኪን ላ የተረተብ ዓለይህ፣ ምክንያቱ ኣብዚ ሳራ ቀኒኣ እንታይ ገይርዋ ማለት እዩ? ንሃጀር ምስተን ባዕላ እያ መርዒዋታ መታን ክትወልደሉ። ላኪን ማዓ ዛሊክ ትፈትዎ ሰብኣያ ስለ ዝኾነ ቀኒኣ ማለት እዩ። ስለዚ እንታይ ገይራ ማለት እዩ? ሃጀር ናብ ሰይድና ኢብራሂም ክትመጽእ እንከላ ኣከዳድናኣ ዝተኸደኖ ክዳን ዝረኣይ ክዳን ነይሩ ማለት እዩ። ከምዚ ንውሕ ዝበለ፣ ያዕኒ ገሊኦም እንታይ ይብሉ ማለት እዮም ኣብ ርዋያት፣ ከምቲ በቲ ናይ ክዳና ትኽደኖ ዝነበረት ቅድሚ ምግላጽና፣ ሳራሲ ምስ ሃጀርሲ ብሓንቲ ቦታ ኣይትኹኒ ምሳይ ኢላስ ከልኪላታ ዝብል ርዋያት ኣሎ። እሱ እኳ ትኽክል ኣይኮነን ኢሎሞ። ላኪን ሓዲስ ረሱል ሰለላሁ ዐለይሂ ወሰለም እንታይ ኢሉ? قال أن هاجر كان لها نطاق الثوب طويل، يعني تربط وسط بشيء طويل። እቲ ንጣቅ ያዕኒ ከምዚ መቐነት ነዊሕ ትኣስሮ ነይራ። ኣይትረኣይን፣ ክትኣስሮ ከላ እቲ ክዳና ተኸዲናስ ኣይትረኣይን፣ ምክንያቱ ሳራ ከይትሪኣ ትገብር ነይራ ማለት እዩ። في البخاري ዝገለጾ እዩ። فكانت ما تريد أن ترى سارة أثرها፣ ያዕኒ ከምቲ ክትመጽእ ከላ ናብ ሰይድና ኢብራሂም ሲ ሳራ ከይትሪኣ ትከላኸል ነይራ ማለት እዩ ንሃጀር፣ ምክንያቱ ትፈልጥ እያ ከይትቐንእ ኢላ ትኸውን፣ ምክንያቱ ሳራ ከዓ ዓባይ እያ፣ እቲኣ ንእሽቶ እያ ኢላ ኢብራሂም ዓለይሂ ሰላም። وشدة غيرة سارة፣ ያዕኒ ብጣዕሚ ብጣዕሚ ቀኒኣ ሳራ ማለት እዩ። እዚ ኩሉ ኢማን እንዳሃለዋ ጓል ኣንስተይቲ ጓል ኣንስተይቲ እያ ተቕንኣ። ورغم المكان والفضل الذي لسارة፣ ያዕኒ ሳራ ዘላቶ ቦታ ሰበይቲ ሰይድና ኢብራሂም ያዕኒ ዓብዪ መካን ኣለዋ። ላኪን ሃጀር መጺኣ ግን ኣቕኒኣታ፣ ካብቲ ታእሽሙ ኣቢላታ ማለት እዩ። ላኪን ሓታ ወላ ዘውጃት ነቢ ሰለላሁ ዐለይሂ ወሰለም ሕጂ ኩላተን የቐንኣ ነይረን እዩ። እቲ ቅንእን ሱረት ተሕሪም ዝወረደት ንኣብነት ስለ ዝቐንኣ ኣንስቱ ንረሱል ሰለላሁ ዐለይሂ ወሰለም፣ ብሕልፊ ዓኢሻ ብጣዕሚ ስለ ትፈትዎ ነበረት ትቐንእ ነይራ ማለት እዩ። ካብተን ካልኦት ኣንስቱ ብዛት ካብ ኸዲጃ ከዓ ትቐንእ ነይራ። እንታይ ትብል ነይራ? ኣነ ዘተቕንአኒ እኮ ኣብ መሬት ዘሎ ኣብ ዱንያ ዘለዋ ዘይኮናስ ኣብ ትሕቲ መሬት ዘላ እያ ተቕንአኒ ትብል ነይራ። ለኣኑ ኸዲጃ ረሱል ሰለላሁ ዐለይሂ ወሰለም ቅድሚ ንኹለን ምምርዓዉ ክንደይ ዓመታት ምስ ኸዲጃ፣ ያዕኒ ቅሰት ኸዲጃ ንባዕላ ሱብሓነላህ ክንደይ ዒብራ ዘለዋ። ወሊዳትሉ፣ ሓጊዛቶ፣ መጀመርያ ኣማኒት ምስኡ ኮይና፣ ኣጆኻ ኢላቶ፣ ክንደይ ስለ ዘሕለፈት ምስኡ፣ ረሱል ሰለላሁ ዐለይሂ ወሰለም ሓታ ምስ ሞተት፣ ኸዲጃ ዝገበረለይ እኮ ካልእ ሰብ ኣይገበረለይን፣ ወሊዳትለይ፣ ከምዚ ገይራህለይ፣ ኩሉ ግዜ እዩ ጽቡቕ ዘልዕላ። ሓንቲ መዓልቲ ከየልዓላ ሓሊፉ፣ ሕጂ ዓኢሻ ካብ መን እያ ትቐንእ? ካብታ ዝሞተት እያ ትቐንእ። ለኣኑ ረሱል ሰለላሁ ዐለይሂ ወሰለም ኩሉ ግዜ ስለ ዘልዕላ፣ ስለ ዘመስግና። ሓታ መሓዙታ ንኸዲጃ እንተመጽየን ከማነይ ብጣዕሚ ጽቡቕ ገይሩ ይቕበለን። ከምዚ ሕጂ ምሽ ረሱል ሰለላሁ ዐለይሂ ወሰለም መሓዙት ኸዲጃ ከይተረፈ ብኸመይ እሕትራም ይቕበለን ነይሩ። ንሕና ኣብዚ እዋን እዚ ኣስላም ኣሕዋትና ሙስሊሚን ኮይኖም ጋና ቅድሚ ዲን ከይሓዙ ከለዉ፣ ቀረባ ደቂ ሓውካ ክኾኑ ይኽእሉ፣ ወላ ደቂ ኮኻ ክኾኑ ይኽእሉ፣ ወላ ኣዝማድካ፣ ወላ ትፈልጦም፣ ወላ ገለ ከምኡታት መናእሰያት ቅድሚ ዲን ምሓዞም፣ ሱብሓነላህ፣ ማኣሕላሆም ነይሮም፣ ይቀራረቡ፣ ጽቡቕ ሰላም ይብሉ፣ ማሻኣላህ ዓለይሆም ዝነበሩ፣ ዲን ኣልተዚሞም ምስ ተባሃሉ፣ ወልዕያዙ ቢላህ፣ ያዕኒ ኣኽላቅሆም ላ ኣኽላቅ ኣልሙስሊሚን ወላ ኣኽላቅ፣ ያዕኒ ኩፋር ኣጎላጉል ዝኾነ ኮይኑ፣ ኣይርደአካን እዩ፣ ሱብሓነላህ። ብዛት ዘለዎም ርእይቶኦም ከኣ ኣብ ደቂ ኣንስትዮ ከኣኒ ኣብ ዝተፈላለየ ኩነታት ክትሪኦም ከለኻ፣ ሃል ረሱል ሰለላሁ ዐለይሂ ወሰለም ከምኡ ገይሩ ነይሩ? ረሱል ሰለላሁ ዐለይሂ ወሰለም ብኹሉቕ ናሃቱ ምስ መን ዘይመስከረሉ? ሰራሕተኛ ድዩ ዘይመስከረሉ? ደቁ ድየን ዘይመስከራሉ? ኣንስቱ ድየን ዘይመስከራሉ? ኣዕሩኽቱ ድዮም ዘይመስከሩሉ? ንጉሳት ድዮም ዘይመስከሩሉ? መን ዘይመስከረሉ ረሱል ሰለላሁ ዐለይሂ ወሰለም በቲ ናቱ ኣኽላቕ? ንሕና እኮ ሽግርና ሕጂ ኮይኑ ዘሎ ኣኽላቕና እዩ። ኣኽላቕና ብጣዕሚ ተባላሽዩ ዘሎ እዩ እምበር፣ እቲ ዲን ስለ ዘይንፈልጦ ኮይንና ኣይኮነን። ግን ኣብቲ ተግባርሲ እንታይ ኢና ኮይንና ክነተግብሮ ዘይንውዕል ዘለና፣ ምውዓል ኣቢና ዘሎ። ፈሊዛሊክ ረሱል ሰለላሁ ዐለይሂ ወሰለም፣ ያዕኒ ሞይታ ኸዲጃ ዝኹሉ ዝገበረትሉ የመስግና ነይሩ። ገይራትለይ ኢሉ። ያዕኒ በዓልቲ ዋዕደይ ከምዚ ሓጊዛትኒ። ያዕኒ ስጋብ ዓኢሻ ከምኡ ዝስምዓ ነይሩ። መሓዙታ ክመጻ ከለዉ ሕጂ ኣብ ደገ ክሪኡኻ ከለዉ ሰላም ዓለይኩም ከይብሉኻ ከማነይ ከመይ ገይሮም እዮም ታእሽሙ ኣቢሎም? ንምንታይ ሓደ ሙስሊም ሓደ ሙስሊማ፣ ኣልሙእሚኑና ወልሙእሚናት ባዕድሁም ኣውልያኡ ባዕድ። ሰላም ዓለይኩም ወዓለይኩም ሰላም፣ ጽቡቕ ተዘራሪብካ እኮ ንሕማቕ ማለት ኣይኮነን። ባዕድ ኣልኣሕያን እቲ ሰብ እቲ ባህልን ናይ ካልእ ባህሊ ከምጽእን ናሃቱ ባህሊ ገዲፉ ክንደይ ነገራት ኣብዚ ከምዚ ኣኽላቅያት ብዙሕ ነገር፣ ሽግራት ዝረአ ኣብ ሕብረተሰብና እዩ። ንእግሪ መንገደይ ክዝክሮ ደልየ። ንምንታይ? ለኣኑ ረሱል ሰለላሁ ዐለይሂ ወሰለም ሓታ ንመሓዙታ ንኸዲጃ፣ ያዕኒ ከመይ ገይሩ ተዓሙል ነይርዎ? ያዕኒ ኣብ ባብ፣ ያዕኒ ሰላም ረሱል ሰለላሁ ዐለይሂ ወሰለም ልኒሳእ ዝብል ኣብቲ ናይ ኣሓዲስ ንበይኑ ባብ ዘቕመጥዎ ኣለዉ ዑለማእ። ያዕኒ ፍዕለን ክንምለስ የድልየና። ናብ ንሕና ነቢ ከመይ ከም ዝነበረ፣ ከመይ ከም ዝገልጾ ዝነበረ፣ ከመይ እስልምና ከም ዘርእዮ ዝነበረ፣ ክንምለስ ይግብኣና። ወሊዛሊክ እቲ ቅንኢ ናይ ደቂ ኣንስትዮ ኣላህ ስብሓነ ወተዓላ ዝፈጠሮ ኖርማል ምዃኑ፣ ወሊዛሊክ ክንምለስ ኢና ናብ ሱረት ተሕሪም፣ በዓል ዓኢሻ ቀኒአን፣ ሽግር ምስ ፈጠራ ኣላህ ስብሓነ ወተዓላ ሱረት ተሕሪም ኣውሪድዋ። ምኽንያቱ መክሪ ክገብራ ደልየን ስለ ዝቐንኣ፣ ናብ እከለ ክትከይድ ከለኻ በጺሑ ክመጽእ እንከሎ እንታይ ኢኻ ትጨኑ፣ መዓር በሊዑ ክመጽእ ከሎስ እንታይ ኢኻ ገለ ጽቡቕ ኣይትጨንውን ዘለኻ ኢለን መኪዳ ክገብራሉ ደልየን ረሱል ሰለላሁ ዐለይሂ ወሰለም። ድሕሪኡ መጠረሽታ ረብል ዓለሚን ብዋሕይ ነጊርዎ ማለት እዩ። ኩላተን፣ ከይድ ኒሳእ፣ ኢነ ከይድ ኒሳእ ያዕኒ ዓዚም ኢልዎ ረብል ዓለሚን። ኣንስቲ እቲ ናሃተን ክእለት ኣብ ጽቡቕ ተተጠቒማናሉ እየን እምበር ኣብ ሕማቕ ተተጠቒምናሉ፣ ነብሰይ እትየ ጠብዓን ደቂ ኣንስትዮ ክዛረብ ከለኹ ኣነ ዋሕደ ሚንሁም፣ ያዕኒ ኣነ ሓንቲ ካብኣተን እየ ማለት እዩ። ኣብ ኸይሪ ተዘይተጠቒምናሉ፣ ኣብ ሸሪ ተተጠቒምናሉ ተሓይልና ወላሂ ብዙሕ መሳኢብ ክገብር ይኽእል እዩ። ወሊዛሊክ ኣላህ ስብሓነ ወተዓላ እንታይ ኢሉ? ያዕኒ ኢነ ከይደኩነ ዓዚም ኢሉ ረብል ዓለሚን። ናይ ደቂ ኣንስትዮ ከይድ ዓዚም እዩ። ላኪን ኢነ ከይደ ሸይጣን ደዒፍ። ናይ ከይድ ናይ ሸይጣን ግን እቲ ናሃቱ ከይድ ደዒፍ። ስለዚ ናይ ኣንስቲ ከይድ ይብርትዕ። ከይድ ሕማቕ ዘይኮነ፣ ጽቡቕ ክትጥቀመሉ ትኽእል እያ፣ ሕማቕ ክትጥቀመሉ ትኽእል እያ። وأقول قولي هذا وأستغفر الله لي ولكم። ክንቅጽል ኢና። መበል ሻድሻይ እዚኣ፣ መበል ሻብዓይ ክንቅጽል ኢና። وجزاكم الله خير. سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته. ትብለኩም ሓፍትኩም ሱዓድ ካብ ስዊድን።